ኣትናቴዎስ ምስ ቄርሎስ፣ ተባዕ ድዮስቆሮስ፣ ብፁዓን ሃዋርያት ቀዳሞት ሲኖዶስ። ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮም ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ፣ ቅድስት እያ ብኽቡር ደሙ ዘፍረያ ክርስቶስ ጎይታ። አርኅዉ ኆኃተ መኳንንት። አርኅዉ ኆኃተ መኳንንት። አርኅዉ ኆኃተ መኳንንት። መኑ ውእቱ ዝንቱ ንጉሠ ስብሐት? መኑ ውእቱ ዝንቱ ንጉሠ ስብሐት? በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ እግዚኣብሔር ምሕረት፣ ናይ ቅድስት ድንግል ማርያም ጸሎት፣ ናይ ቅዱሳን መላእክት ሓለዋ፣ ናይ ቅዱሳን ኣማላድነት ምስ ኩላትና ህዝበ ክርስቲያን ይኹን። እግዚኣብሔር ኣምላኽና ብሰላም ብጥዕና ክሳብ እዚ ዕለት ስለ ዝሓለወና፣ ንዓና ነቶም ሓጥኣን ንጻድቃን ጸሓይ እንዳብረቐ ዝናብ እንዳዝነበ ብህይወት ስለ ዘንብረናን ስለ ዝጓሰየናን እግዚኣብሔር ኣምላኽና ብልሳን ኩሎም ፍጥረታቱ ዝኸበረን ዝተመስገነን ይኹን። ሒዝናዮ ዘለና ወርሒ ዓቢ ጾም እዩ። ናይ ጾም ወቕቲ ከም ምዃኑ መጠን እንዘራረበሉ እንመሃሃረሉ ትምህርቲ ብዛዕባ ጾም እዩ። ሎሚ እውን ከምቲ ዝሓለፈ እግዚኣብሔር ኣምላኽ ኣብ ማእከልና ተረኺቡ ከጸናንዓናን ክምህረናን ከበራትዓናን ናቱ ቅዱስ ፍቓድ ይኹን። ከምቲ ቅድም ኢልና ክንሪኦ ዝነበርና ኸኣ ናይ ሎማዓንቲ ኣርእስትና እውን ካብቲ ናይ ዓቢ ጾም ከይወጻና ከለና፣ ካብ ሰናብቲ ናይ ዓቢ ጾም ዝኾነ ብዛዕባ ሆሳኢና ዝብል ክኸውን እዩ። ብዛዕባ ሆሳኢና ዝምልከት ከም ፍቓድ እግዚኣብሔር ኣምላኽ፣ እግዚኣብሔር ኣምላኽ ረዲእና ብዛዕባ እዚ ቃል እዚ ክንዘራረብ ኢና እሞ፣ እግዚኣብሔር ኣምላኽና ደጊምና ስነ ቃላቱ ዝኸበረን ዝተመስገነን ይኹን። ቅዱሳን ወንጌላውያን ከም ዝጸሓፍዎ፣ መድኃኔ ዓለም ክርስቶስ ኣምላኽና ብቅድስት ዕለተ ሰንበት ናይ ትሕትና ኣምላኽ ምዃኑ፣ ዝጠፍአ ሰላምና ከም ዝመልሰልና ዝገለጸሉ፣ ንትዕቢተኛታት ዘሕፈረሉ፣ ብኽብሪ ብምስጋና ናብ ቅድስቲ ከተማ ኢየሩሳሌም ዝኣተወሉ ዕለት እዩ። እዚ ኣብ ኣርባዕቲኦም ወንጌላውያን ተገሊጹ ኣሎ። ማቴዎስ ወንጌል ምዕራፍ 21 ካብ ፍቕዲ 1 ክሳብ ፍቕዲ 11፣ ማርቆስ ወንጌል ምዕራፍ 11 ካብ ፍቕዲ 1 ክሳብ 11፣ ሉቃስ ወንጌል ምዕራፍ 19 ካብ ፍቕዲ 28 ክሳብ 40፣ ዮሃንስ ወንጌል ምዕራፍ 12 ካብ ፍቕዲ 12 ክሳብ ፍቕዲ 19። ቅዱስ ዮሃንስ ወንጌላዊ ስለዚ ዕለት እዚ ክዛረብ ከሎ፣ ክርስቶስ ኣምላኽና ንፋሲጋ ናይ ኣይሁድ ሽዱሽተ መዓልቲ ክተርፎ ከሎ፣ ኣብ ቢታንያ ኣብቲ ንኣልኣዛር ካብ ሞት ዝተንስኣሉ ስፍራ፣ ኣብ መኣዲ ድሕሪ ምቕማጡ ንጽባሒቱ ማለት ሰንበት፣ ኣብ ኣድጊ ተወጢሑ ናብ ኢየሩሳሌም ከም ዝኣተወ ገሊጹ ኣሎ። ዮሃንስ ወንጌል ምዕራፍ 12 ካብ ፍቕዲ 1 ክሳብ 19። ቃሉ ድማ ከምዚ ይብል፣ ድሕሪ እዚ ጐይታ ኢየሱስ ሽዱሽተ መዓልቲ ቅድሚ ፋሲጋ፣ ማለት ንፋሲጋ ሽዱሽተ መዓልቲ ክተርፎ ከሎ፣ ቀዳም መዓልቲ ናብታ ካብ ሞት ዘተንስኦ ኣልዓዛር ዝነበራ ቢታንያ በጽሐ። ኣብኡ ኸኣ ምሳሕ ገበርሉ። ማርታ ድማ መግቢ ተቕርበሎም ነበረት። ካብቶም ኣብ መኣዲ ምስኡ ተቐሚጦም ዝነበሩ ሓደ ኸኣ ኣልዓዛር ነበረ። እዚ ድማ ምትሓት መንፈስ ከም ዘይኮነ ንምርግጋጽ እዩ። ማርያም ሓፍቲ ኣልዓዛር፣ ሓፍቲ ማርታ ማለት እዩ፣ ብጽሩይ ናርዶስ ተቐሚሙ ዝተሰርሐ ብዙሕ ዝዋግኡ ሽቱ ወሲዳ ንጐይታ ኢየሱስ ኣእጋሩ ቀብኣቶ። ብጸጉሪ ርእሳ እውን ደረዘቶ። እታ ቤት ከኣ ብመኣዛ እቲ ሽቱ መልአት። ሽቱ ክትከፍቶን ክትለኽዮን ከለኻ መኣዝኡ ኣዝዩ ብርቱዕ እዩ። ከምኡውን ምስ መኣዛ መለኮቱ ስለ ዝተዋሃደ ነታ ቤት መልኣ ይብል። ሓደ ካብቶም ደቀ መዛሙርቲ ከኣ እቲ ከትሕዞ ዘለዎ ይሁዳ ኣስቆሮታዊ ወዲ ስምዖን፣ እቲ ቅዱስ ሽቱ እዚ ከመይ ግዳ ን300 ዲናር ተሸይጡስ ንድኻታት ዘይወሃብ በለ። እዚ ዝበለ ተሓዚ ማሕፉዳ፣ ተሓዚ ገንዘብ ስለ ዝነበረ፣ ካብኡ ኸኣ ገንዘብ የልዕል ስለ ዝነበረ እዩ እምበር ንድኻታት ሓልዩሎም ኣይኮነን። ናይ ሙዳየ ምጽዋት መፍትሕ ኣብ ኢዱ ስለ ዝነበረ፣ ካብቲ ዝኣቱ መባእ እውን ዕሽር ይወስድ ስለ ዝነበረ እዩ እምበር ንድኻታት ሓልዩሎም ኣይኮነን። ስለዚ ጐይታ ኢየሱስ ንመዓልቲ ቀብረይ ዘዳለወቶ እዩ እሞ ሕደጋ በሎ። ብዛዕባ እዚ መግለጺ ከምዚ ዝስዕብ እዩ። ንዕለቱ ከይትቐብኦ ኣይሁድ ስለ ዘየፍቅዱላ እዩ። ንዕለቱ ማለት በቲ ዝመተሉ መዓልቲ፣ ናብ መቓብር ዝኣትወሉ መዓልቲ ከይትቐብኦ ኣይሁድ ስለ ዘየፍቅዱላ እዩ። ካልኣይ፣ ከምቲ ልማዶም ኣብ ሳልስቲ ከይትቐብኦ ኸኣ ብሳልሰይቲ መዓልቲ ካብ ሞት ስለ ዝትንስእ እዩ ንቐብረይ ዘዳለወቶ እዩ ዝበለ። መዓልቲ ምቕባእ ሽቱ ቅዱስ ማቴዎስ ረቡዕ ከም ዝቐብኣቶ ይጽሕፍ። ማቴዎስ ወንጌል ምዕራፍ 26 ካብ ፍቕዲ 6 ክሳብ 13። ዮሃንስ ድማ ቀዳም መዓልቲ ከም ዝቐብኣቶ ይገልጽ። እዚ ከመይ እዩ እንተበልና፣ እተን ሽቱ ዝቐብኡ ኣንስቲ ክልተ እየን። እታ ረቡዕ ቀቢኣቶ ዝተባህለት ኣብ እንዳ ስምዖን ኣብ መኣዲ ተቐሚጡ ከሎ ርእሱ ዝቐብኣታ እያ። ማርያም ሓጥእ ከኣ ትበሃል። ሉቃስ ምዕራፍ 7 ካብ ፍቕዲ 36 ክሳብ 38። እቲኣ ቀዳም መዓልቲ እግሩ ዝቐብኣቶ ኸኣ ማርያም ሓፍቲ ማርታ እያ። ዮሃንስ ወንጌል ምዕራፍ 12 ፍቕዲ 3። ማርያም እንተ እፍረት ትበሃል እውን ንሳ እያ። ድኻታትሲ ኩሉ ሳዕ ምሳኻትኩም ኣለዉ፣ ኩሉ ሳዕ ትረኽብዎም ኢኹም። ኣብ ዝደለኹሞ ግዜ እውን ጽቡቕ ክትገብርሎም ትኽእሉ ኢኹም። ንዓይ ግና ኩሉ ሳዕ ኣይትረኽቡንን ኢኹም በሎ። ድሕሪ እዚ ካብ ኣይሁድ ብዙሓት ሰባት ጐይታ ኢየሱስ ኣብኡ ከም ዝነበረ ፈሊጦም ናብ ቢታንያ መጹ። እንተኾነ እቲ ካብ ሞት ዝተንስኦ ኣልዓዛር እውን ክርእዩ ኸኣ እምበር ምእንቲ ጐይታ ኢየሱስ ጥራይ ኢሎም ኣይኮኑን ዝመጹ። ሊቃነ ካህናት ድማ ንኣልዓዛር ክቐትልዎ መኸሩ። ምኽንያቱ ብዙሓት ካብ ኣይሁድ ንኣልዓዛር ክርእዩ እንዳኸዱ ብጐይታ ኢየሱስ ይኣምኑ ነበሩ ይብል ወንጌላዊ። ጽባሒቱ እሁድ ወይ ድማ ሰንበት፣ እቶም ንበዓል ዝመጹ ብዙሓት ህዝቢ ጐይታ ኢየሱስ ናብ ኢየሩሳሌም ከም ዝመጽእ ምስ ሰምዑ፣ ጨንፈር ኦም ስየ ሒዞም ክቕበልዎ ወጹ። እቶም ንኣልዓዛር ካብ መቓብር ጸዊዑ ከተንስኦ ከሎ ምስኡ ዝነበሩ ህዝቢ መስከርሉ፣ ከም ዝተንስኦ መስከሩ። እቶም ህዝቢ ዝገበሮ ተኣምራት ሰሚዖም ክቕበልዎ ወጹ። ናይ ህፃናት ምስጋና ሰሚዖም፣ ኣብ ውሽጢ 3 ዓመት ዝገበሮ ተኣምራት፣ ንዘደንቕ ተኣምራት ማለት ንኣልዓዛር ካብ ሞት ከም ዝተንስኦ ሰሚዖም ክቕበልዎ ወጹ። ሽዑ ፈሪሳውያን ንሓድሕዶም፣ "ሓንቲ እኳ ክትገብሩ ከም ዘይትኽእሉ ትርእዩ ዶ ኣለኹም? እንሆ ብዓለሙ ደዲሕሩ ይስዕብ ኣሎ" ተባሃሉ። ትርጓሜ ወንጌል ዮሃንስ ገጽ 773 ክሳብ 775። ጌና ናብ ቤተ መቕደስ ኢየሩሳሌም ከይበጽሐ ከለዉ፣ ኣብቲ በሪኽ ስፍራ ስግር ኢየሩሳሌም ዝርከብ ነገረ ምጽኣቱን ምልክት ሕልቀት ዓለምን ንቅዱሳን ሃዋርያት ዝመሃረሉ ቅዱስ ከረን ደብረ ዘይቲ ኣብኡ እትርከብ ኣብ ቤተ ፋጌ እትበሃል ንእሽተይ ዓዲ ንሊቀ ሃዋርያት ቅዱስ ጴጥሮስ፣ ንነባቢ መለኮት ቅዱስ ዮሃንስ ፍቁረ እግዚእ፣ ነታ ብስርዓትን ሕግን ወናታታ እትግዛእ፣ ኣብ ዝቐመጥዋ ድማ እትጸንሕ ኣድግን ውላዳን ካብቲ ዝተኣስርኦ ስፍራ ፈቲሖም ከምጽወን ብኣምላኻዊ ቃሉ ኣዘዞም። መግለጺ ቅዱስ ማቴዎስ ኣድግን ውላዳን ክልተ ምዃነን ይጽሕፍ። ማቴዎስ ወንጌል ምዕራፍ 21 ካብ ፍቕዲ 1 ክሳብ 5። ማርቆስ ግና ውላድ ጥራሕ ይጽሕፍ። ስለምንታይ እዩ እንተበልና፣ ኣብ ማቴዎስ ከም ዝተገልጸ እተን ኣእዱግ ክልተ እየን። ማርቆስ ጸዓብ ጥራሕ ምጽሓፉ ከጠቓልል ይኽእል እዩ። ከምኡውን ማቴዎስ መምህር ህዝብን ኣህዛብን ስለ ዝኾነ፣ ህዝብን ኣህዛብን ገይሩ ንኽልቲኤን ጸሓፈ። ማርቆስ ግና መምህር ኣህዛብ ስለ ዝኾነ፣ ናይ ኣህዛብ ምሳሌ ዝኾነ ጻዕቢ ጥራሕ ጸሓፈ። ትርጓመ ወንጌል ማርቆስ ገጽ 319። ንሱ ጥራሕ ዘይኮነ፣ ብዛዕባ እተን ኣእዱግ ንዝሓትት ሰብ፣ "ጎይትኦም ይደልዮም ኣሎ" ኢሎም ክምልስሎም ከም ዘለዎም፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቶም ክልተ ዝለኣኾም ሃዋርያት፣ ማለት ንሊቀ ሃዋርያት ቅዱስ ጴጥሮስን ንቅዱስ ዮሃንስ ወንጌላውን ነገሮም። ከመይ ንኣድጊ ዝፈጠረ ንሱ ስለ ዝኾነ። ኣብኡ እቲ ቦታ ምስ በጽሑ፣ "ናበይ ትወስድወን ኣለኹም? ንምንታይ ደሊኹመን?" ኢሎም ምስ ሓተትዎም፣ ከምቲ ኣቐዲሙ ጎይትኦም ዝነገሮም፣ "ጎይትኦም ይደልዮም ኣሎ" በልዎም። እቶም ሰባት ከኣ ኣይተዛረብዎምን። ቅዱስ ጴጥሮስን ቅዱስ ዮሃንስን ነተን ተኣሲረን ዝነበራ ኣእዱግ ንኽልቲኤን ፈቲሖም ኣምጽወን። እግዚኣብሔር ወልድ ኢየሱስ ክርስቶስ ንቅዱሳን ሃዋርያት ነተን ኣእዱግ ፈቲሕኩም ኣምጽእወን ዝበለሎም ብዘይ ምኽንያት ኣይነበረን። ነገራቱ ብዘይ ምኽንያት ዝዓየ ኣምላኽ እውን ስለ ዘይኮነ። እዚ ዝበለ እምበኣር ቅዱሳን ሃዋርያት ከምኡ ድማ ንዓኣቶም መሲሎም ስልጣኖም ዝሓዙ ኣቦታት ካህናት ናይ ምእሳርን ናይ ምፍታሕን ስልጣን ከም ዘለዎም ዘብርህ እዩ። ብርግጽ እውን ከም ቃል መሰረት ቅዱሳን ሃዋርያት ናይ ምእሳርን ምፍታሕን ስልጣን ተዋሂብዎም ክሳዕ ምጽኣት ክርስቶስ ድማ ናይ ቅድስት ቤተ ክርስቲያን ካህናት በዚ ስልጣን እዚ ንህዝቦም ከገልግሉን ክግልገሉን ክነብሩ እዮም። ከምኡ ኸኣ ኩሉ ሰብ ካብ ማእሰርቲ ሓጢኣት ዝፍትሓሉ ግዜ ከም ዝበጽሐ ንምግላጽ ፈቲሕኩም ኣምጽኡለይ በሎም። በዚ ዕለት እዚ እምበኣር ቅዱሳን ሃዋርያት ነተን ኣእዱግ ከም ትእዛዝ ጎይትኦም ፈቲሖም ኣምጽወን። ክዳውንቶም ድማ ኣብ ዝባነን ኣጎዝገዝሉ። ጎይታ ዓለም ክርስቶስ ነተን ኣእዱግ ተወጥሐን። እቶም ህዝቢ እውን ኣብ ኩሉ መገዲ ቀቂድምኡ እንዳኸዱ ክዳውንቶም ኣንጸፉ። ስየ ኣልዒሎም ከኣ፣ "ሆሳኢና ንወዲ ዳዊት፣ እቲ ብስም እግዚኣብሔር ዝመጽእ ብሩኽ እዩ እሞ፣ ሆሳኢና ኣብ ኣርያም" እንዳበሉ ጨርሑ። ብኸምዚ ኸኣ ናይ ደብረ ዘይት ቁልቁለት ወዲኡ ናብ ከተማ ኢየሩሳሌም በጽሐ። ካብ ደብረ ዘይት ናብ ኢየሩሳሌም ዘሎ ርሕቀት 16 ምዕራፍ እዩ። ዮሃንስ ወንጌል ምዕራፍ 11 ፍቕዲ 18። እቲ 14 ምዕራፋት ብእግሩ ክጓዓዝ ከሎ፣ እቲ ክልተ ምዕራፋት ከኣ ኣብ ኣድጊ ተወጢሑ ንቤት መቕደስ ሰለስተ ግዜ ዞራ። ሰለስተ ግዜ ምዛሩ ናይ ሰለስትነት፣ ናይ 10 ምዕራፍ ጉዕዞ ናይ 10 ትእዛዛት፣ እቲ ናይ ኣርባዕተ ምዕራፍ ጉዕዞ ናይ ኣርባዕተ ኪዳናት ማለት ኪዳን ኖህ፣ ክህነት መልከ ጸዴቅ፣ ግዝረት ኣብርሃም፣ ጥምቀት ዮሃንስ እዮም። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣብ ኣድጊ ተወጢሑ ናብ ኢየሩሳሌም ክኣቱ ከሎ፣ ዘይከም ቅዱሳን ሃዋርያትን ዘይከም እታ ንፈጣሪኣ ፈሊጣ ተማእዚዛ እትኸይድ ዝነበረት ኣድጊ፣ እቶም ኣብ ቅድሚ ኩሉ ሰብ ጸብለል ኢሎም ዝነብሩ ዝነበሩ ብዛዕባ እቲ ዝረኣይዎ ነገር ሕጉሳት ኣይነበሩን። ከም ሃዋርያትን ከምቶም ካልኦት ህዝብን ንእግዚኣብሔር ኣምላኽ ንምምስጋን ዕብየቱ ንምንጋር ክዝምሩን ኣብ ቅድሚኡ ደስ ኢልዎም ስሙ ከልዕሉን፣ "ሆሳኢና ንወዲ ዳዊት፣ እቲ ብስም እግዚኣብሔር ዝመጽእ ብሩኽ እዩ፣ ሆሳኢና ኣብ ኣርያም" እንዳበሉ ክዝምሩ ኣይተረኽቡን። ከምቲ ቅዱሳን ነቢያት ዘመነ ሰላምን ራህዋን ቅሳነትን መጺኡ ኢሎም ኣድጊ ተወጢሖም ትሕት ኢሎም ናብ ከተማ ኢየሩሳሌም ኣትዮም ናይ ኣምላኽ ብስራት ሰላም ዝእውጁ ዝነበሩ፣ መስፍን ሰላም ኢየሱስ ክርስቶስ ድማ ናይ ትሕትና ኣምላኽ፣ ናይ ሰላም በዓል ቤት ምዃኑ ንዓለም ጋህዲ ንምግባር ኣብ ኣድጊ ተወጢሑ ብምስጋና ምምጽኡ ሪኦም ኣዝዮም ተቖጥዑ። ንኹሉ ፍጥረት ብስልጣኑ ዝፈጠረ፣ ብፍቓዱ ዝደለዮ ዝፍጽም ምዃኑ ብዘይምፍላጦም ድማ ብሓይሊ ጉልበት ነቶም ዝዝምሩ ዝነበሩ ህዝቢ ስቕ ክብሉ ገደድዎም። ልበ ኣምላኽ ቅዱስ ዳዊት ኣቐዲሙ ብዛዕባ እቲ ብስጋዊ ልደቱ ካብ ሱር ኣቦኡ እሰይ ዝኾነ፣ ትንቢተ ኢሳያስ ምዕራፍ 11 ፍቕዲ 1፣ ኢየሱስ ክርስቶስ ዝተነበየ ምእንቲ ክፍጸም ድማ ንዝጠቡ ህፃናትን ቆልዑን ልሳንን ከፊቱ "ሆሳኢና ንወዲ ዳዊት" ከም ዝብሉ ገበሮም። በዚ ነገር እዚ ክመሃሩ ብዘይምኽኣሎም ድማ ነቶም ልሳን ዘይብሎም ኣእማን ቢታንያ ልሳን ረኺቦም ከምቶም ህዝብን ህፃናትን ከም ዝዝምሩ እውን ገይርዎም እዩ። መዝሙረ ዳዊት ምዕራፍ 8 ፍቕዲ 2፣ ማቴዎስ ወንጌል ምዕራፍ 21 ፍቕዲ 16። ናይ ሆሳኢና ነገር ዘደንቕ እዩ። ከመይ ንኣእማን ከም ዘመስግኑ ዝገብር ሓያል ኣምላኽ ክብሩን ልዕልንኡን ሓይሉን ዝገለጸሉ ቅዱስ ዕለት ብምዃኑ። ስናይ እዚ ግና ልቦም ዘትረሩ፣ ኣእዛኖም ዘጽመሙ፣ ኣዒንቶም ዘዕወሩ መራሕቲ ኣይሁድ ግና ሓርቆቶም ሰማይ በጽሐ። እንተኾነ ብፍቓዱ፣ ብስልጣኑ፣ ንድሕነት ኩሉ ዓለም ኢሉ ብተዋህዶ ኣብ መስቀል ኣብ ቀራንዮ ከም ዝስቀል፣ ብዘይ ፍቓዱ ኣብ ልዕሊኡ ክፍጽምዎ ዝኽእሉ ወላ ሓደ ነገር ከም ዘየለ ምእንቲ ክፈልጡ፣ ብሓርቆቶም ንገዛእ ርእሶም ካብ ምህሳይ ሓሊፎም ዘምጽዎ ነገር ኣይነበረን። ንሱስ ኣቐዲሙ ብኣፍ ቅዱሳን ነቢያት ከም ዝተነበየ ብዓብዪ ክብሪ ብምስጋና ሆሳኢና ንወዲ ዳዊት፣ ሆሳኢና ኣብ ኣርያም፣ ብስም እግዚኣብሔር ዝመጽእ ብሩኽ እዩ እሞ እናተባህለ ናብ ቅድስት ኢየሩሳሌም ናብ ቤት መቕደስ ኣተወ። ዘካርያስ ምዕራፍ 9 ፍቕዲ 9። ሕራይ እምበኣር ካብዚ ቀጺልና ንሪኦ ኣድጊ ምውጥሑ ስለምንታይ እዩ? ቀዳማይ ትንቢት ስለ ዝነበረ እዩ። ኣቐዲሙ ብኣፍ ነቢያት ገይሩ ዝተነበዮ ትንቢት ስለ ዝነበረ፣ ነዚ ትንቢት እዚ ንምፍጻም ጎይታ ዓለም ክርስቶስ ኣብ ኣድጊ ተወጢሑ ናብታ ቅድስት ሃገር ናብ ኢየሩሳሌም ናብ ቤት መቕደስ መጸ። ብዛዕባ እዚ ነቢ ዘካርያስ ኣብ ምዕራፍ 9 ፍቕዲ 9 እንታይ እዩ ዝብል? ንጓል ጽዮን እንሆ ንጉስኪ ለዋህ ኣብ ኣድግን ኣብ ገልገል ኣድግን ተወጢሑ ናባኺ ይመጽእ ኣሎ በልዋ ይብል። ጻድቕን ለዋህን ንጉስኪ ማለቱ ድማ ከምቲ ናይ እግዚኣብሔር ቅዱስ ነቢ ዘካርያስ ኣብ ትንቢቱ ኣነ ኸኣ ሰረገላ ካብ ኤፍሬም ፈረስ ድማ ካብ ኢየሩሳሌም ከጥፍእ እየ፣ ቀስቲ ውግእ ከጥፍእ እዩ፣ ንሱ ንኣህዛብ ሰላም ክነግሮም እዩ ኢሉ ዝተነበዮ ኣብ ዘካርያስ ምዕራፍ 9 ካብ 9 ክሳብ 11 ንኽፍጸም ኮነ። እቲ ካልኣይ ምሳሌ እዩ። ቅዱሳን ነቢያት ናይ ሰላም ብስራት ንህዝቢ ኣምላኽ ከበስሩ ኣብ ዝመጽሉ ግዜ ኣብ ኣድጊ ተወጢሖም ቅድስቲ ከተማ ኢየሩሳሌም ይኣትዉ ነበሩ። ዘመኑ ናይ መከራን ሽግርን ኣብ ዝኾነሉ ግዜ ኸኣ ጸሊም ተኸዲኖም ፈረስ ተወጢሖም ኣብ ማእከል ህዝቢ ኣምላኽ ይረኣዩ ነበሩ። ስለዚ ቅዱሳን ነቢያት ኣድጊ ተወጢሖም ናይ ሰላም ብስራት ሒዞም ናብ ከተማ ኢየሩሳሌም ናብ ቤት መቕደስ ኣብ ዝመጽሉ ግዜ ሰላም ምዃኑ ረድኤት እግዚኣብሔር ኣምላክ ከም ዘሎ ንህዝቢ የበስሩ ነይሮም። ሓዘንን ሽግርን መከራን ኣብ ዝኾነሉ ኸኣ ጸሊም ተኸዲኖም ኣብ ፈረስ ተወጢሖም ኣብ ማእከል ህዝቢ ኣምላኽ ይረኣዩ ነይሮም። ክርስቶስ ኣምላኽና ድማ ምሳሌኡ ንምፍጻም ኣብ ኣድጊ ተወጢሑ ኣብ ማእከል ህዝቢ እስራኤል ኣብ ቤተ መቕደስ ተራእየ። ከመይ ንሱ ናይ ሰላም ኣምላኽ ስለ ዝኾነ ናይ ሓጢኣት ዘመን ኣብቂዑ፣ ናይ ባርነት ዘመን ተወዲኡ፣ ናይ ሰላም ዘመን ኣኺሉ እዩ ንምባል ሰላም ንምብሳር ኣብ ኣድጊ ተወጢሑ ናብ ቤተ መቕደስ ናብ ኢየሩሳሌም መጸ። ሳልሳይ ምስጢሩ፣ ክርስቶስ ኣምላኽና ዘይከምቶም ምድራውያን ነገስታት ንሱ ናይ ሰላም በዓል ቤት፣ ሰላማዊ ንጉስ ምዃኑ ክነግር ከምቲ ብቓል ነቢ ኢሳያስ ገይሩ ዝተነበዮ ኣድጊ ተወጢሑ ኣተወ። ትንቢተ ኢሳያስ ምዕራፍ 9 ካብ ፍቕዲ 6። ኣቐዲሙ ነቢ ኢሳያስ ኣብ ምዕራፍ 9 ካብ ፍቕዲ 4 ክሳብ 6 እንተ ኣንቢብና፣ እንሆ ህፃን ተወሊዱልና፣ ወዲ ተዋሂቡና፣ ንሱ ገዛኢና ክኸውን እዩ፣ ንሱ ግሩም መካር፣ ብርቱዕ ኣምላኽ፣ መስፍን ሰላም ተባሂሉ ክጽዋዕ እዩ ከም ዝበለ፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘይከም እቶም ምድራውያን ነገስታት ንሱ ናይ ሰላም በዓል ቤት፣ ናይ ሰላም ንጉስ ምዃኑ መታን ክነግር ኣብ ኣድጊ ተወጢሑ ናብ ኢየሩሳሌም ናብ ቤት መቕደስ መጸ። ነዚ ከረጋግጽ እውን ኣብ ቅዱስ ወንጌል ሰላመይ ይህበኩም፣ ሰላመይ ከኣ ይሓድገልኩም፣ ኣነ ዝህበኩም ሰላም ከምቲ ዓለም እትህበኩም ሰላም ኣይኮነን ክብል ተዛሪቡ ኣሎ ኣብ ዮሃንስ ወንጌል ምዕራፍ 14 ፍቕዲ 27። ከምኡ ኸኣ ኣብ ኣድጊ ዝተወጠሐ ሰብ በሪሩ ካብ ሰብ ከም ዘየምልጥ፣ ጎይታ ድማ ኣብ ኣድጊ ምቕማጡ ብእምነት ከምኡውን ብጸሎት እንተደሊኹምኒ ክትረኽቡኒ ኢኹም ማለት እዩ። ትንቢተ ኢሳያስ ምዕራፍ 56 ካብ ፍቕዲ 6። ከምኡውን እታ ዓባይ ኣድጊ ናይ ኦሪት ምሳሌ እያ። እታ ገልገል ወይ ድማ እታ ዒሉ ኸኣ ናይ ወንጌላውያን ምሳሌ እያ። ዓባይ ኣድጊ ጽዕነት ዝለመደት እያ፣ ኦሪት ከኣ ዝተለምደት ሕጊ እያ። ገልገል ኣድጊ ጽዕነት ዝለመደት ኣይኮነትን፣ ወንጌል ከኣ ዘይተለምደት ሕጊ እያ። ንኽልቲአን ተወጢሕወን ምኻድ ኸኣ ንኦሪትን ንሓድሽ ኪዳን ኣጣሚርና ክንከይድ ከም ዝግብኣና፣ ንቅዱሳን ሃዋርያት ንኽልቲአን ፈቲሕኩም ኣምጽኡለይ ዝበለ እውን ነዚ እዩ። ከምኡ ኸኣ ካህናት ኣቦታትና ንዓበይቲ ጥራሕ ዘይኮነስ ንዓበይትን ንኣሽቱን ብሓባር ክጓስዩ ከም ዘለዎም፣ ንወለድን ንውሉድን ብሓባር ክጓስዩ፣ ብሓባር መንፈሳዊ መግቢ ክምግቡ ከም ዝግብኦም ንምግላጽ እዩ። እታ ዓባይ ኣድጊ ናይ እስራኤል ምሳሌ ክትከውን ከላ፣ እታ ገልገል ወይ ድማ እታ ዒሉ ኸኣ ናይ ኣህዛብ ምሳሌ እያ። እታ ዓባይ ኣድጊ ጽዕነት ዝለመደት እያ። ከምኡ ኸኣ እስራኤላውያን ምሕላው ሕጊ ዝለመዱ እዮም። ከመይ ኣቐዲሞም ብኢድ ሙሴ ገይሮም ዝተፈላለየ ሕጊ ካብ እግዚኣብሔር ኣምላኽ ተቐቢሎም ብሕጊ ኣምላኽ ክምርሑን ክኸዱን ዝጸንሑ ሰባት እዮም። ብኣንጻሩ ገልገል ጽዕነት ዝለመደት ኣይኮነትን። ኣህዛብ ከኣ ምሕላው ሕጊ ዝለመዱ ኣይኮኑን። ናይ ክብሪ በዓል ቤት ዝኾነ ቅዱስ ኣምላኽና ሕጂ እውን ንስሙ ክብሪ ይኹኖ። ከምቶም ኣምላኽነቱ ፈሊጦም ንሰላማዊ ኣምላኽ ሰላም ክህቦም ብምስጋና ምስ ዝወዓሉ፣ መድሓኒኦም ምዃኑ ኣስተውዒሎም ሆሳኢና እንዳበሉ ዝዘመሩ፣ ሎሚ እውን ንሕና ንኣምላኽና ነቲ ካብ ጸልማት ናብ ብርሃን፣ ካብ ባርነት ናብ ናጽነት ዘሰጋገረና ክነመስግኖ፣ ኣብ ቅድሚ እታ ብብዙሕ ዝዓይነቱ ሕብረ ገጻት ምንፍቕናን ርኽሰትን ተባዒጣ ዘላ ዓለም፣ ክርስቶስ ኢየሱስ ዘለኣለማዊ ኣምላኽ ምዃኑ፣ ብዘይክኡ ናይ ሰላም በዓል ቤት፣ ናይ ህይወትና መድሓኒት ካልእ ከም ዘየሎ ብዓውታ ክንምስክር፣ ስለ ስሙ ጠጠው ክንብል ይግብኣና እዩ። ምናልባት ከም መራሕቲ ኣይሁድ ብትምክሕቲ፣ ብጃህራ፣ ብፈኸራ፣ ወይ እውን ብዘይካ ስምና ናይ ካልእ ስም ክለዓል የብሉን ብዝብል ስኑፍ ኣተሓሳስባ፣ ስለ ኣምላኽነቱ ካብ ምምስካር ምስ ንቑጠብ፣ ትማሊ ኣእማን ቢታንያ ዘዘመረ ኣምላኽ፣ ዘይኣመንቲ ናብ እምነት ኣምጺኡ ከም ዘመስግንዎ ከም ዝገብር ምፍላጥን ምግንዛብን ይግባእ። ንዓና ምእንቲ ክጥዕመና፣ ኣብ ሰማያዊት ኢየሩሳሌም፣ ኣብታ ብርሃናዊት ከተማ ምእንቲ ክንነብር ግና፣ ከምቶም ህፃናት ኣካላትና ብምልኡ ዘመን ህይወትና ክሳዕ ዘብቅዕ ሆሳኢና ንወዲ ዳዊት ክንብል ይግባአና። ብመልክዕን ምስልን ቅድስት ስላሴ ዝተፈጠርና ክቡራት ፍጥረት ክንስትና፣ እንተኾነ ግን ብምኽሪ ዲያብሎስ ተታሊልና ካብ ትሕትና ከይንርሕቕ፣ ካብተን ክርስቶስ መድኃኔ ዓለም ተወጢሕወን ኣብ ቤት መቕደስ ኢየሩሳሌም ዝኣተወት ኣድግን ውላዳን ንኢስና ከይንርከብ መንፈስ ቅዱስ ምስትውዓል ክዕድለና ናቱ ቅዱስ ፍቓድ ይኹነልና። ስለዚ እምበኣር ብዕለተ ሆሳዕና ዝተፈጸመ ነገር እዚ እዩ። ትንቢቱ፣ ምሳሌኡ፣ ምስጢሩ ኸዓ ሕፅር ብዝበለ እዚ ዝረኣናዮ ይመስል። ናይ ሰላም በዓል ቤት እግዚኣብሔር ኣምላኽና፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሰላሙ ይሃበና። ስሙ ንምውዳስ፣ ክብሩ ንምውራስ የብቅዓና። እግዚኣብሔር ኣምላኽ ከምቶም ህፃናት ብንጹህ ሕልና ንስሙ ዘመስግኑ ዝነበሩ፣ ንክብሩ ዘመስግኑ ዝነበሩ፣ ኩሉ ግዜ ድማ ዘመን ህይወትና ንስሙ እንዳመስገንና ክንነብር እግዚኣብሔር ኣምላኽ ሓይልን ጥበቡን ይሃበና። ናይ መብርሃን ጸሎት፣ ናይ ቅዱሳን በረኸት ምስ ኩላትና ህዝበ ክርስቲያን ይኹን። ስለ ዝመሃረና እግዚኣብሔር ኣምላኽና ክብርን ምስጋናን ይብጽሓዮ። ስብሐት ለእግዚአብሔር ለወላዲቱ ድንግል ወለመስቀሉ ክቡር፣ አሜን።